سلامن طعنان نخلهم تخاتلتي يكون اندابلكو نامناي لما عنت مدبي كاتو امناي لما عنتي مدبي كم تلمود نعخم نتخاتلتي يمهريو الى زحسبكو مدب حيزلكم مصيلخو ناي لما عنتي مدبي زلعلو اب دق انستيو اب اوان صوتا وركب كانزا نخسمعن زغبرو استفلاليو كونديشنات لو زوم صقمات زغاطمو مسناي بلعتي مدرا قبات فساس مسان زمصو يوم نز مدرا راحسي قبات ناي مسان صقم أتفيخن زبالة ناتشورال زخانة بلوس أعجابي صوتا وركب نختفصمو زحجزكم رحسي نختفلفلا زحجزكن حد أقدست حسابات كحبر لكم يه نزوم حسابات مفلاتكم زتأمكم انتايو تاقوالن ستيتي صوتا وركب على تفصمو لجزء كانزا نغيس معن تودي نمتلو بقليلو نداوصن اندعتون نابلوس عقبت مختب صحا سلازي حجزن بدنبي تكتاتلوني يحتت سكابنا مدبي فصامه حبيركم نصنحو نزي channel حدش تزخونكم سبسكرايب بمقبارن نتاني دول ملكت حانت شعب بمكان استفلاليو ناي صوتا وركب ناي طعنا كمون ناي حدارن ناي فقرن هيوت انفورميشن ترهولو channel سدرا نخدكونو بخبرين حتت مدبنا نا بزحات سبات بصحو بزحات احواتنا تمهرتي نخوصدلو لايك جيركم جمرو سدرا نزخونكم منين دامسكنكو نا مدبي كملاس مسناي دك انستيو بلعتي مدرع تتحيزو قديمو زلعال اتقداماي نجر under production يو under production ማለት ሓንቲ ጓል እንስተይቲ ናቹራሊ ብርልዕታ ራሕሲ ዘይብሉ ዝደረቀ ክኸውን ይኽእል እዩ ኣብ ውሽጢ ብልዕታ ዘሎ ቅብኣት ወይ ድማ ፈሳሲ ዘፍልፍል ግላንድ ኣሎ እዚ ግላንድ ዝደኸመ ኣብ ዝኾነሉ ግዜ ፕሮዳክሽኑ ኣብ ዝቕንሰሉ ግዜ እታ ጓል እንስተይቲ ቅድሚ ፆታዊ ርክብ ዋላ ብዙሕ ነገር እንተተገበረላ እውን ናይ ምፍልፋል ዓቕሚ ስለ ዘይህልዎ ኣብ እዋን ፆታዊ ርክብ ከቢድ ቃንዛ ከጋጥማ ይኽእል እዩ ስለዝኾነ ነዚ ፀገም ክትፈትሓ እንተደሊኽን ናቹራል ተፈጥራዊ ዝኾኑ ሉብሪካንት አለው እቲ ቀዳማይ ድማ ኦሊቭ ኦይል ዝበሃል ናይ ምግቢ ወይ ድማ ናይ ጨጉሪ ቅብኣት አሎ ነዚ እንተትጥቀማ ኖርማል እዩ ብናይ ብልዕቲ ምድራቅ ከጋጥመክን ዝኽእል ናይ ፆታዊ ርክብ ቃንዛ ከጥፈአልክን እውን ይኽእል እዩ ኣብ እዋን ፆታዊ ርክብ ኣብ ናይ ተወዲ መዝሎን ኣብ ብልዕትክን ድማ ቁሩብ 10 ሴንቲሜትር ዝኸውን እትዊልክን ብምቕባእ ፆታዊ ርክብ ኣብ ትፍጽሙሉ ግዜ ነቲ ቃንዛ ክትቀንሳ ትኽእል ኣይኽን ኣብ ምብል ካልኣይ ንሪኦ ምስ ናይ ብልዕቲ ምድራቅ ተታሒዙ ክልዓል ዘለዎ ሓሳብ ድማ ንፎር ፕሌይ ግዘ ዘይመሃብን ወይ ድማ ዝነኣሰ ግዘ መሃብ እዩ ፎር ፕሌይ ማለት እውን ቅድሚ ፆታዊ ርክብ ዝፍጸም ምስዕዓም ምትሕስሳይ ምንኽኻ ፎር ፕሌይ ንብሎ ነዞም ነገራት እዚኦም ንነዊሕ ደቃይቕ ኣብ ትፍጽሙሉ ግዜ ብልዕትኽን ራሕሲ የፍልፍል እዩ ስለዝኾነ ቅድሚ ፆታዊ ርክብ ኣብ ትሰዓዓምሉ ኣብ ትተሓሳሰይሉ ኣብ ትነኻኽእሉ ግዜ ብልዕትኽን ራሕሲ የፍልፍል እዩ ኣብዚ ግዜ ቃንዛ ዘይብሉ ኣዕጋባይ ፆታዊ ርክብ ክትፍጽሙ ዝሕግዘኩም እዩ ስለዝኾነ ንፎር ፕሌይ ነዊሕ ደቃይቕ ቅድሚ ፆታዊ ርክብ ግድን ክትህብዎ ኣለኩም ኣብ መበል ሳልሳይ ንሪኦ ብልዕቲ ደቂ ኣንስትዮ ራሕሲ ከይህልዎ ዝገብር ድማ ናይ ይስት ኢንፌክሽን እዩ ናይ ይስት ኢንፌክሽን ብብዙሓት ኣጋጣሚታት ክለዓል ይኽእል እዩ ብፍላይ ብጉድለት ንጽህና ምስ ብዙሓት ደቂ ተባዕትዮ ፆታዊ ርክብ ምፍጻም እውን ብይስት ኢንፌክሽን ናይ ምቅላዕ ዕድልክን የስፍሖ እዩ ይስት ኢንፌክሽን ሓንቲ ጓል ኣንስተይቲ ከጋጥማ እንተሎ ኣብ ውሽጢ ብልዕታ ዘሎ ናቹራሊ ዝፍልፈል ፈሳሲ ብቐሊሉ ክደርቕ ይገብሮ እዩ ይስት ኢንፌክሽን ከም ዘለክን ክትፈልጣ ትኽእላ ድማ ኣብ ብልዕትኽን ውሽጣዊ ክፋል ናይ ምሕኻኽ ስምዒት ዝስምዐክን እንተኾይኑ እዩ ብውሽጣዊ ክፋል ብልዕትኽን ዘሕከክን እንተኾይኑ ቀልጢፍክን ተመርሚርክን ንይስት ኢንፌክሽን ዝኾኑ መድሓኒታት ብምውሳድ ነዚ ፀገም ክትፈትሓ ትኽእላ ኢኽን እንተዘይኮይኑ ግና ኣብ ሰዓትክን ዘይትሕከማ እንተኾይንክን ብልዕትኽን ራሕሲ ምፍልፋል እስካብ ዝኣብዮ ብምብጻሕ ብልዕትኽን ዝደረቐ ንኽኸውን ብምግባር ብሰንኪ ቃንዛ ፆታዊ ርክብ ምፍጻም እስካብ ዘጽልአክን ክትበጽሓ ትኽእላ ኢኽን ስለዝኾነ ናይ ምቅጻል ናይ ምሕኻኽ ስምዒት ኣብ ብልዕትኽን ኣብ ዝስምዐክን ግዜ እንተተኻኢሉ ቀልጢፍክን ናይ ሽንቲ ምርመራ ጌርክን ነቲ ፀገም ብምፍላጥ መፍትሒ ምርካብ ዝበለጸ ዝምረጽ እዩ ኣብ መበል ራብዓይ ንሪኦ ጡብ ኣብ ተጥዋሉ ግዜ ዘጋጥም ናይ ብልዕቲ ምድራቕ እዩ ምጥባው ደው ኣብ ተብላሉ ግዜ ናብ ቦትኡ እንዳተመለሰ ክመጽእ እዩ ጡብ ኣብ ተጥባሉ ግዜ ብልዕትኽን ዝደርቕ እንተኾይኑ ተፈጥራዊ ዝኾኑ ሉብሪካንት ከም ትቕድም ኢለ ዝሓበርክዎ ኦሊቭ ኦይል ተጠቒምክን ንግዚኡ ፆታዊ ርክብ ክትፍጽማሉ ትኽእላ ኢኽን
ኣብ መበል 50 ንሪኦ ድማ ፕሪሞኖፓውዝ ንብሎ እዩ። ዕድመኽን ናብ 45 ከባቢ ክበፅሕ እንተሎ ናቹራሊ ፈሳሲ ዘፍልፍል ሆርሞን ናይ ምድራቕ ጠባይ ስለ ዘርኢ ብቐሊሉ ከፍልፍል ስለ ዘይኽእል ናይ ብልዕትኽን ምድራቕ ከጋጥመክን ይኽእል እዩ። ነዚ እውን ከምቲ ቅድም ኢለ ዝሓበርክዎ ንኦሊቭ ኦይል ተጠቒምክን ንግዚኡ ነዚ ፀገም ክትፈትሕኦ ትኽእል ኢኽን። ኣብ መበል 6 ንሪኦ ድማ በርዝ ኮንትሮል ወይ ድማ ናይ ጥንሲ መከላኸሊ ትጥቀማ እንተኮይንክን እዩ። ኣብ ብልዕትኽን ከባቢ ዘሎ ናይ ፈሳሲ ፕሮዳክሽን የቕንሶ እዩ። በርዝ ኮንትሮል ወይ ድማ ናይ ጥንሲ መከላኸሊ ከተወስዳ እንተለኽን ሆርሞናል ቼንጅ ከም ዘጋጥም ዝፍለጥ እዩ። ብፍላይ ኣብ እዋን ወርሓዊ ፅግያት ናይ ምዝንጋዕን ቃንዛ ከጋጥም ከም ዝኽእል ዝፍለጥ እዩ። ምስ እዚ ተታሒዙ ድማ ነዞም ናይ ጥንሲ መከላኸሊ ምጥቃም ተታሒዙ ኣብ ብልዕትኽን ከባቢ ዘሎ ፈሳሲ ዘፍልፍል ግላንድ እውን ስለ ዝዳኸም ሕዚ እውን እንተኾነ ናቹራል ዝኾነ ኦሊቭ ኦይል ሉብሪካንት ክትጥቀማ ትኽእል ኢኽን። ካብዚ ብተወሳኺ እውን ንፎርፕሌይ ነዊሕ ግዜ ቅድሚ ፆታዊ ርክብ ብምሃብ ነዚ ነገር ክተመዓራርዮ ትኽእል ኢኽን። ኣብ መበል 7 ናይ መወዳእታ ንሪኦ ምስ ናይ ብልዕትኽን ራሕሲ ዝተተሓዘ ነገር ድማ ሽጋራ ምትካኽ እዩ። ሽጋራ ምትካኽ ኣብ ሰውነትና እንዘሎ ብለድ ሰርኩሌሽን ከም ዘዳኽሞ ዝፍለጥ እዩ። ኩሎም ናብ ብልዕትኽን ኣብ ዘይበፅሐሉ ግዜ ድማ እዚ ከባቢ እዚ ስለ ዝደርቕ ኣብ እዋን ፆታዊ ርክብ ቃንዛ የስዕበልክን እዩ። ስለዚ ሽጋራ ምትካኽ ብልዕትኽን ክደርቕ ብምግባር ኣብ እዋን ፆታዊ ርክብ ከቢድ ቃንዛ ከስዕበልክን ዝኽእል እዩ። ምስ እዚ ተታሒዙ ክለዓል ዘለዎ ጓል ኣንስተይቲ ክትጭንቕ እንተላ ዝኾነ ይኹን ሉብሪካንት ዋላ እንተትጠቐመት ኢቭን እውን ንነዊሕ ደቃይቕ ፎርፕሌይ እንተገበርኩም እዚ ማለት ዋላ ንነዊሕ ደቃይቕ እንተትሰዓምኩም እንተተሓሳሰኹም እውን ኣብ እዋን ፆታዊ ርክብ ብልዕታ ኮንትራክት ስለ ዝገብር ምንም ዓይነት ናይ ፆታዊ ርክብ ድሌት ኣይህልዋን። ምስ እዚ ተታሒዙ ድማ ከቢድ ቃንዛ እውን ከስዕበላ ይኽእል እዩ። ስለዝኾነ ሪላክስ ኮይንክን ኣብ ዝጠዓመክን ግዜ ጥራሕ ፆታዊ ርክብ ብምፍፃም ዕግበት ክትረኽባ ትኽእል ኢኽን። ኣብ መወዳእታ ክለዓል ዘለዎ ሓንቲ ጓል ኣንስተይቲ ብልዕታ ራሕሲ የብሉን እንተኢልና ናይ ፆታዊ ርክብ ስምዒታ እውን ኣይለዓልን ናብ ዝብል ኮንክሉዥን ክንኣቱ ንኽእል ኢና። ምክንያቱ እንታይ እዩ? ናይ ፆታዊ ርክብ ስምዒታ ኣብ ዝለዓለሉ ግዜ እዞም ፈሳሲ ዘፍልፍሉ ግላንድ ንቕሕ ኢሎም ፈሳሲ ከፈልፍሉ ይኽእሉ እዮም። ናይ ፆታዊ ርክብ ስምዒታ ኣብ ዘይተለዓለሉ ግዜ ድማ እዞም ግላንድ ኣክቲቭ ስለ ዘይኾኑ እንተተኻኢሉ ቅድሚ ፆታዊ ርክብ ዝፍፀም ፎርፕሌይ ምስዕዓም ምትሕስሳይ ምንኽኻእ ማለት እዩ። ነዊሕ ግዜ ሂብኩም እንተትፍፅምዎ ዝበለፀ ኣዕጋባይ ብሉፅ ፆታዊ ርክብ ንክተሕልፉ ዝሕግዘኩም እዩ። ነዚ እውን ክትፍፅምዎ ክሕብረልኩም ይደሊ። ነዚ ኢለ ናይ ልምዓንቲ መደበይ በዚ ክዛዝም ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካዕን ስድራ ንክትኮኑን ክተተባብዑናን ብክብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንክወስድሉ ላይክ ሼር ምግባርኩም የተረስዑ። ሓሳብ ሪኢቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ሪኢቶኹም ብኮሜንት ግለጹልና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንፍላትና። ያኔለ